ዝኸበርኩም ተዓዘብቲ፣ ንሎሚ 1 ለካቲት ዝተዳለወ ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ኣብ ሳልሳይ መዓልቲ ቻሌንጅ ማዮካ ናይ ስጳኛ ሻድሻይ ተርታ ሒዙ። ቻሌንጅ ማዮካ ኣብ ኤውሮጳ ዳርጋ ቀዳማይ ምስ ምጅማር ሓድሽ ዓመተ ስፖርት ዝካየድ ውድድር ኮይኑ፣ ብደረጃ ዓለም ኣዝዮም ሓያላት ዝበሃሉ ተቐዳደምቲ ብቕዓቶም ዝፍትሽሉ ውድድር ምዃኑ እዩ ዝፍለጥ። ኣብቲ ብቐዳም ዝተኻየደ ውድድር ክለብ ዳይሜንሽን ዳታ ኣብ ፈለማ ብደቡብ ኣፍሪቃዊ ተቐዳዳማይ ዮሃን ቫንዚልያ ቀዳማይ መጥቃዕቲ ኣካይዳ። ቫንዚል ነታ ቀዲማ ተሰሪዓ ዝነበረት ውድድር ብምስዓር ድማ ሽልማት ሜታ ቮላንት ተወሲዱ። ብድሕሪ እዚ ዳንኤል ተኽለሃይማኖት ምስ ካልኦት 23 ተቐዳደምቲ ብምዃን ዓባይ ጉጅለ መስሪቱ ሓያል ቃልሲ ኣካይዱ። እዛ ጉጅለ እዚኣ ካብታ ብስካይ ትምራሕ ዝነበረት ዓባይ ጉጅለ ዝገፍሐ ናይ 2 ደቂቕ ፍልልይ ጥራይ እያ ከተንጽፍ ክኢላ። ዓባይ ጉጅለ ናህራ እናዛየደት ኣብ ዝመጸትሉ፣ እታ ቀዳመይቲ በዓል ዳንኤል ዝነበረዋ ጉጅለ ድማ ፋሕፋሕ ኢላ። ነዚ ሃጓፍ እዚ ዝመዝመዘ ድማ ተቐዳዳማይ ፋብያን ካንቸላራ እዩ። ካንቸላራ ነታ ናይ መወዳእታ ዓቐበት ብብቕዓት ብምድያብ ንዝነበረ ሓጺር ቁልቁለት ከም ማይ ሰትዩ ናይ 17 ካልኢት ፍልልይ ኣንጺፉ ቀዳማይ ደረጃ ክሕዝ እንከሎ፣ ብድሕሪኡ ካብ ዝሰዓበት ጉጅለ ድማ መርሃዊ ቅዱስ ምስቶም ብሉጻት ናይ ዓቐብ ሓኾርቲ ብምድያብ ሻድሻይ ተርታ ሒዙ። ካልእ ተቐዳዳማይ ክለብ ዳይሜንሽን ዳታ ሰርጆ ፓውሊስ ድማ ሻምናይ ተርታ ምሓዙ እታ ጋንታ ኣብ ወግዓዊ መርበብ ሓበሬታ ብዕግበት ጽሒፋ ኣላ። ኣብዛ ውድድር እዚኣ ናትናኤል ብርሃነ መበል 55፣ ዳንኤል ተኽለሃይማኖት ድማ መበል 74 ደረጃ ሒዞም። ትማሊ ሰንበት ራብዓይ መዓልቲ ናይ ቻሌንጅ ማዮካ ቀጺሉ ነይሩ። ኣብዛ ውድድር እዚኣ ክለብ ዳይሜንሽን ዳታ ነቶም ኣብ ሳልሳይ መዓልቲ ጽቡቕ ዝተጻወቱ ኤርትራውያን ተቐዳደምቲ ከተዕርፎም ዝወሰነት እያ ትመስል። ከም ውጽኢት ናይዚ ድማ ዖመር ፍራይለ ብዝተባህለ ተጻዋታያ ዝፈተነቶ መጥቃዕቲ ምስላጥ ምስ ኣበያ ኣብ ቅጽበታዊ ውድድር ኣድሂባ። ብመንገዲ ኣልጀርያዊ የሱፍ ሮጊጉ ድማ ሻብዓይ ደረጃ ሒዛ ውድድራ ዛዚማ። ኣብዚ ውድድር እዚ ክለብ ባይክ ኤድ ናይ ጀርመን እውን ተሳቲፋ ስለ ዝነበረት ብተመሳሳሊ ግዜ ናይ ቀዳሞት ድማ ካብ ኤርትራውያን ተቐዳደምቲ ኣማኑኤል መንግስ ካብ ክለብ ባይክ ኤድ መበል 54 ደረጃ ክሕዝ እንከሎ መርሃዊ ቅዱስ 56 ደረጃ ብምሓዝ ዝሓሸ ውጽኢት ዘመዝገቡ ኮይኖም ኣለዉ። ማዮካ ዝተነጻጸለ ናይ ኣርባዕተ መድረኻት ውድድር ዝሓቖፈ ሓደ ካብ ዓበይቲ ናይ ሓንቲ መዓልቲ ውድድራት ኤውሮጳ እዩ። ዋንጫ ናጽነት ንምዕታር ብፈደሬሽን ኩዕሶ እግሪ ዞባ ማእከል ተሰሪዑ ዝካየድ ዘሎ ናይ ኣውዲእካ ምሕላፍ ጸወታታት ትማሊ ሰንበት እውን ቀጺሉ ነይሩ። ፈለማ ቀዳማይ ናይ ኣውዲእካ ምሕላፍ ግጥመን ዘካየዳ ደንደንን ገጀረትን እየን። ደንደን ሓንቲ ካብ ዓበይቲ ጋንታ ዞባ ማእከል ብምዃና ነታ ካብ ቀዳማይ ዲቪዥን ናብ ሱፐር ዲቪዥን ኤ ሰጊራ ዘላ ገጀረት ከም ዘይተናሕስየላ ብኣግኡ ዝተፈልጠ እዩ ነይሩ። መንእሰያት ተጻወቲ ገጀረት ሓያል መኸተ እኳ እንተንጸባረቑ፣ ንምኩራት ተጻወቲ ደንደን ግን ክቆጻጸርዎም ኣይከኣሉን። ከም ውጽኢት ናይዚ ደንደን ካብ ሮቤል ኪዳነ ብዝረኸበታ ሸቶ 1-0 መሪሓ ንዕረፍቲ ድሕሪ ምውጻእ ኣይተኻእለትን። ድሕሪ ዕረፍቲ ፈለማ ካብ ዮሃና ነጋሲ ጸኒሓ እንደገና ካብ ሮቤል ኪዳነ፣ ኣብ መወዳእታ ድማ ካብ ሄርሞን ኣበራ ብዝረኸበተን ኣርባዕተ ሸቶታት ተሓጊዛ 4-1 ተዓዊታ። ንእንኮ ሸቶ ገጀረት ኣቤል ተወልደመድህን እዩ ኣቑጺርዋ። ደንደን ድማ ናብ ዝቕጽል ዙርያ ሰጊራ። ኣብ ካልኣይ ናይ ኣውዲእካ ምሕላፍ ዙር ዝተራኸባ ሲቲ ሰንተርን ሰገን ኮንስትራክሽንን እየን። ኣብ ቀዳማይ ዙርያ ሲቲ ሰንተር ንፓራዲዞ፣ ሰገን ድማ ንኣልታሕሪር ረቲዐን ከም ዝሓለፋ ዝዝከር ኮይኑ፣ ትማሊ ሰንበት ተወዳዳሪ ግጥም ኣካይደን። እንተኾነ ምዱብ 90 ደቓይቕ ብዘይ ሸቶ 0-0 ስለ ዝተዛዘመ ናብ ፍጹም ቅላዕ ኣምሪሐን። ኣብ ምዱብ ሓሓሙሽተ ቅላዕ ክልቲኤን ጋንታታት ሓሓንቲ ስሒተን። ተወሳኺ ኣብ ዝተዋህበ ፍጹም ቅላዕ ድማ ሲቲ ሰንተር ኣብ መወዳእታ 9-8 ተዓዊታ ናብ ዝቕጽል ዙርያ ሰጊራ። ግጥማት ኣውዲእካ ምሕላፍ ንዋንጫ ናጽነት ዝመጽእ ሰንበት እውን ክቕጽል እዩ። ሰምበል ምስ ኣስመራ ቢራ፣ ማይተመናይ ምስ ቀይሕ ባሕሪ ክጋጠማ ምዃነን ድማ ካብ ፈደሬሽን ኩዕሶ እግሪ ዞባ ማእከል ዝረኸብናዮ ሓበሬታ የረድእ።